Radio Smith ኤርትራውያንዩ ኮሮና ቫይረስን ሃገርና ኤርትራን ኣብዚ እዋን እዚ ኣቓልቦ መላእ ህዝቢ ዓለም በቲ ብዓይኒ ክትሪኦ ዘይከኣል ኮሮና ቫይረስ ተሰሊቡ ይርከብ። ብሚልዮናት ዝቑፀሩ ኣሕዛብ ኣብ ትሕቲ ናይ ገዛ ውሸባ ክኣትውን ከለዉ ገለ ሃገራት ብሰንኪ ዘውፅኦ ስጉምታት መዓልታዊ ህይወት ደቂ ሰባት ተመዛቢሉ በረራታት ነፈርቲ ኣዝዩ ጎዲሉ እቲ ንነዊሕ ዓመታት ዘይተዓፅወ ዶባት ሃገራት ኤውሮጳ እውን ከይተረፈ ክዕፆ ጀሚሩ ብዓብዩ ድማ ቁጠባ ዓለም ብኸቢድ ክህሰኽ ኢሉሎ። በዚ ምኽንያት ኣዒንቲ ዓለም ኣብ ምክትታል ለበዳ ተኪሩ ንምምካት ኮሮና ቫይረስ ኮቪድ-19 ኩሉ ዘዘዓቕሙ ይገብርን እቲ ቅልውላው ብሰላም ክሓልፈሉ ይምህለልን ኣሎ። መራሕቲ ምዕቡላት ሃገራት ድሕነት ህዝቦም ንምሕላው 24 ሰዓታት ኣብ ጽዑቕ ስራሕ ተጸሚዶም ይርከቡ። ዝበዝሓ ሃገራት ዓለምና ሕማም ኮሮና ንምክልኻል ዘይተኣደነ ወጻኢታትን ዓቕሚ ሰብን ኣዋፊረን ንምቁፅጻሩ ኩሉ ዓይነት ስጉምትታት ኣብ ምውሳድ ይርከባ። ናብ ሃገርና ኤርትራ ምስ እንምለስ ድማ ኤርትራውያን ብዓይኒ ሓቂ በቲ ዘይርአ ሓድሽ ቫይረስ ኮሮና ዘይኮነስ ብዝርአ እኳ ደኣ ዓብን ኣጽናትን ቫይረስ ካብ ንድሃልን ንጸንትን እንሆ 30 ዓመትና ቀሪቡሎ። እቲ ንምልእቲ ሃገር ኣብ ውሸባ ዓፂው ዘሳቕን ዝዕምፅን ዘሎ ፍሩይን ደረቐኛን ቫይረስ ህግደፍ እዩ። እዚ ኩነታት ዓለም ስለምንታያ ነቲ ንኤርትራውያን ንዓመታት ዘጥቃዕና እሞ ድማ ንህዝብና መፂኡ ዝወድአ ዝርአ ቫይረስ ከየቕለበትን ከይተሻቐለትን ጸኒሓ ሕጂ ኣብ ሓፂር እዋን በዚ ዘይርአ ንእሽቶ ቫይረስ ትናወጥ ዘላ ኢልና ክንሓትት ዝገብር እዩ። ግደ ሓቂ ግን ዋጋን ክብርን ናይ ነፍሲ ወከፍ ትንፋስ እንታይ ምዃና በቲ ህይወት ንምድሓን ዓለም ሙሉእ ኣትያቶ ዘላ ናይ ቅልውላው እዋን ክንርዳእ ንኽእል። ስግንጢርነት ናይ ዓለምና ዘብርህ እንተሃልዩ ገለ ሃገራት ጥርቲ ብል ትንፋስ ብላሽ ንኸይትጠፍእ ላዕልን ታሕትን ክብላን ከለዋ ኣብ ሃገርና ድማ ንጽንተት ወለዶታትን ስቅያትን ሞትን ዜጋታት ንምእላም ኮፍ ኢሉ ዝሓድር ስርዓት ኣለና። ብልክዕ ግን በቐታልነቱን ሓደገኛነቱን ክርአን ከሎ ኣይ ናይ ቫይረስ እዩ ንዓና ንኤርትራውያን ዝያዳ ስጋእን ኣሻቓልን ክኸውን ዝግብኦ ኮሮና ቫይረስ ወይስ ህግደፋዊ ቫይረስ? ኮቪድ-19 ክሳብ ዛሎም ዕለት ኣብ መላእ ዓለም ኣስታት 250,000 ሰባት ብምልካፍ ከባቢ 9,000 ክቐዝፍን ከሎ 85,000 ካብኦም ክሓዊው ክኢሎም እዮም። ኣብ ሃገርና ዘሎ ህግደፋዊ ቫይረስ ወይ ኮቪድ ዲክታቶር ክንብሎ እንኽእል ንኤርትራውያን ጥራይ ዘጥቅዕ ንኣስታት 1 ሚልዮን ህዝብና ፈሓቢሉ ንልዕሊ 30,000 ኣሲሩ ዘሳቕ ዘሎን ተወሳኺ በሽሓት ዝቁፀሩ ዝረሸነን ብቓፃ ዝቐተለን ዘሰንከለን ኣማኢት ኣብ ምድረ በዳ ክሃልቁን መፃወቲ በላዕቲ ደቂ ሰብ ክገብሮም እንከሎ ካብኡ ንዘምለጡ ድማ ኣብ ባሕሪ ሰጢሞም ድራር ዓሳ ክኾኑ ዝገበረ ዘስካሕክሕ ኣረሜናዊ ቫይረስ ክነሱ ገና ሕጂ እውን እንተኾነ ካብዛ ንዓና እውን ትምልከተና ዓለም ዓገብ ዝብል ብዘይምርካቡ እንሆ ራዕዱ ብምቕጻል የሳቅየና ኣሎ። ካብ ወራር ኮሮና ቫይረስ ኣሽሓት ሰባት ድሕሪ ናይ 2 ሰሙን ውሸባ ሓዊዮም ክወፁን ከለዉ ካብ እስሪ ቤት ህግደፋዊ ቫይረስ ግን ካብ ጽባሕ ናጽነት ክሳብ ለይተሎሚ ተዓፊኖም ዝተኣስሩ እንትርፎ ህይወቶም ዝሰኣኑን ደሃዮም ዝቐሃሙን ብህይወት ዝወፀ የለን እንተለውን ብግፍዒ ዝማሰኑን ዝሰንከሉን ጥራዮም ክኾኑ ዝኽእሉ። እቲ ዝኸፍአ ድማ መዓስ ክልቀቑ ወይ እውን ናብ ፍርዲ ክቐርቡ ምዃኖም ዝፈልጥን ክሓትት ዝደፍርን ዘይምህላው እዩ። ኮሮና ቫይረስ ንህፃናትን መንእስያትን ሸለሊሉ ንዓበይቲ ጥራይ ፈልዩ ከጥቅዕ እንከሎ እዚ ናትና ህግደፋዊ ቫይረስ ግን ብኣልማማ ህፃናት ዕሸላት እውን ከይተረፈ መንእስያት ደቂ ኣንስትዮ ዓበይትን ሚኒስተራትን መራሕቲ ሃይማኖት እውን ከይነሓፈ ብኣልማማ ዝላፂ መላፀ እዩ። ዓለምና ግን ያዓይ በለቶን ጥራይ ዘይኮነ ርእያ ከም ዘይረኣየት ሰሚዓ ከም ዘይሰምዐት ኮይና ወዲ ትካቦ ክዝይምን ከሎ ኣብ ዓለም ከለና ዓለም ክትስእነና ከመይ ድዩ ዓይና ኢሉ ነይሩ። ኮይኑ ድማ
ዓለምና ሎሚ ገለጎና ብዝርአ ዓብ ቫይረስ ንዓመታት ተሓሚሳ ክንሳ ሕጂ ብዘይርአ ቫይረስ ዝተረፈ ሙሉእ ሰውነታ ምስተወረረ ሸበድበድ ምባላ ዘገርም አድልዎ ኮይኑ ይስማዓካ። ብወገነይ ከም ኤርትራዊ ዜጋ ኣተኪረ ነዚ ዘለናዮ ግዜ ክመዝንን ከለኹ ንደቂ ሰባት ብሓፈሻ ካብ ዝወሪዱና ዘሎ ለበዳ ፈጣሪ ምሕረት ከውርደልና ይምነሞ ህዝበይከ ኢለ ንነብሰይን ክሓታ ብዙሕ ነገር ቅጅል ይብለኒ። ንኤርትራውያን ወሪዱና ዘሎ ካብ ኮቪድ-19 ንላዕሊ ቀታልን ቀዛፍን ኮቪድ ዲክታቶር ብግብሪ ዘውረዶ ሃስያ ንዓመታት ኣብ ኣእምሮና ዝሰረፀ ፍርሕን ክሓስቦን ከለኹ ኣመና የስደምመኒ። ኮሮና ቫይረስ ኣብ ውሽጢ 2 ወርሒ ዘይመልእ እዋን ብፍላይ ኣብ ሃገራት ኤሮጳ ራዕዲ ዝፈጠረ ማሕበረ ቁጠባዊ ምምዝባላት ናይ ምንቅስቃስ እገዳታት ዓበይቲ ክሳራታት ብደረጃ መንግስትን ውልቀ ሰባትን ናይ ንግዲ ትካላትን ብምስዓብ ነቲ ንቡር ዕለታዊ ምንቅስቃሳት ኣደስኪልዎ ይርከብ ኣሎ። ገለ ካብ ስርሑን ትምህርቱን ማሕበራዊ ህይወቱን ተዓጊቱሎ። በዚ ድማ ኮሮና ቫይረስ መዛረቢ ማዕከናት ዜና መላእ ዓለም ክኸውን ግዜ ወሰደሉን። በቲ ካልእ ሸነኽ ናይ ዓለም ግን ንህዝቢ ኤርትራ ንኣስታት 30 ዓመት ዘማስነ ቫይረስ ኣብ ዘይድለ ኩናት ኣትዩ በሸሓት ዘቕተለን ዘሰንከለን መንእሰይ ከይመሃር ዝኸልከለ ነጋዳይ ከይነግድ ዝኸልከለ ሰራሕተኛ ከይፍሪ ፋብሪካታትና ደይ መደይሉ ከም ዝምርታ ዝገበረ ባሕርና ዓሳ ከይነፍርየሉ ዝኸልከለ ህዝቢ ኣገልግሎት ሕክምና ከይረክብ ብተመልከተለይ ሆስፒታላት ዝዓፀወ ዜጋታትና ነታ ዝቐለለት ፍጮ ስኒ ንምእላይ እውን እንተኾነ ፈቆዶ ሱዳንን ኢትዮጵያን ከርተት ክብሉ ዝገበረ ህዝቢ ኣብ ዓዱ ቀሲኑ ንኸይነብርን ንኽበታተንን ኮነይሉ ገዛውቲ ብዶዞራት ዘፍረሰን ገዛውቲ ንኸይህነፅ ዝኸልከለን ሓረስታይ መሬቱ ክቓድር ደቁ ዝተመንዝዐን ኮታ ሃገር ብሃገራ ክትጸንት ኣንጻር ኤርትራውነት ሰላም ከየበለ ዝሓድር ናይ ብሓቂ ሓደገኛ ቫይረስ ህግደፋዊ ቫይረስ ኣቓልቦ ዝሃቦ ይተረኽበን። እቲ ዝገርም ኤርትራ ብምልእታ ኣብ ትሕቲ ውሸባ ናይ ዝዓማፅ ስርዓት ክትኣቱን ከላ ንቡር ጠፊእዋ ብስእነትን ዓመፅን ክትደሃኽን ከላ ኤርትራውያን ኣብ ገዛ ዓዶም ምንቅስቓስ ክኽልከሉን ከለው ዘቕለበ ይነበረን። ሕጂ ዓለም ብምልእታ ምስ ደስከለትን ምስ ተወሸበትን ግን ዘሎ ነውፂ ንሰምዖን ንሪኦን ኣለና። እዚ ድማ እቲ ህዝብና ሲኢንዎ ዘሎ መሰረታዊ ሰብኣዊ መሰል ጥራይ ዘይኮነ ዘብርሃልካ ማዕረ ክንደይ ነቲ ዘይንቡር ኩነታት ከም ንቡርን ዕጩኡን ተቐቢልዎ ይኸይድ ከም ዘሎ እዩ ዝገርመካ። ስለዚ ዓለም ንዓና ዘርኢ ዓይኒ ከም ዘይብላ ሃገራት ድማ ህይወት ዜጋታተን ደኣምበር ሕሰም ካልእ ህዝብታት ከም ዘይዓጠን ታሪኽ ብደውና ምሂሩና ኣሎ። ስለዚ እምበኣር ኤርትራውያን ኣሕዋት ንድሕነትና ዝሓስብ ካብ ኩናት ይኹን ለበዳ ሕማም ዝከላኸል ንምዕባሌና ዝፅዕርን መሰልናን ጠለባትናን ዝኽብር ስርዓት ካብ ዘይሃለወና ነዚ ግዝያዊ ለበዳ ቫይረስ ይኹን ነቲ ሕዱር ሕማም ህግደፍ ካብ ሃገርና ንምምሓው እቲ ዕዮ ሕጂ እውን ናባና እዩ። ልክዕ ከምቲ ንባዕዳውያን ገዛእቲ ኣላሻቢልና ዘባረርና ሕጂ እውን ነዚ ንፅንተትና ዝፅዕር ንኸይንመሃርን ንኸይንምዕብልን ሓሊኹ ዝሓዘ ብጥፍኣት መንእስያትና ዘባጩ ውሽጣዊ ገዛኢ ነበረ ክንገብሮ ምዃንና ዘጠራጥር የብሉን። ሕጂ ካባና ዝድለ ካብ ካልእ እዋን ንላዕሊ ኣብ መንጎና ዘለው ስጥመት ታደልዲልና ዒላማና ኣነጻጺርና ነቲ ሓደን ናይ ሓባርን ጸላኢ ህዝቢ ኤርትራ ዝኾነ ቫይረስ ህግደፍ ንምእላይ ኩላትና እጅግ ገና ምስብሳብ እዩ። እንተቲ ናይ ዓለም ስግኣት ኮይኑ ዘሎ ኮሮና ቫይረስ ካብኡ ዝገደደ ህግደፋዊ ቫይረስ እውን ተፃዊርና ንኸይድ ስለ ዘለና ከም ዓለምና ብጥንቃቐን ኣፍልጦን ካብኡ ሓሊፍና እውን ኣብ ውሽጥን ደገን ዘለና ኤርትራውያን ተደጋጊፍናን ተሓጋጊዝናን ክንሰግሮ ኢና። ከምዚ ዓይነት ቅልውላው ክርከብ እንከሎ ነፍሲ ወከፍና ሰብኣውነታዊ ሓላፍነትና እንፍትሸሉ ብፃይነት ክነርየሉ ዝግባእ እዋን እዩ። ነቲ ሓበሬታን መሰረታዊ ቀረብ ወላውን ዝስተማይ ሓሪሞ ዘሎ ህዝብና ኣብ ደገ ዘለና ዜጋታት ብዝተኻእለናን ብዝጥዕመናን መንገዲ ህዝብና ሓበሬታ ዝረኽበሉ መንገዲ ክንፅዕር ንዋታውን ሞራላውን ገንዘባውን ድጋፍና ከም ወትሩ ከነበርክት ይግባእ። ኣብ ውሽጢ ሃገር ዘሎ ህዝብና ድማ ብዝተኻእለ መጠን ዘድሊ ጥንቃቐታት ብምግባር
ጽሬት ብምሕላው ማሕበራዊ ርክባት ብምውሓድን ብፍላይ ድማ ንብዕድመ ዝደፍኡ ሽማግለታትን ብሕማም ዝተጠቕዑ ወገናትና ፍሉይ ምሕብሓብ ክገብረሎም ከዘኻኽር ይደሊ ከም ተሓቢርና ብዙሕ ነገር ዝመከትና እዚ እውን ክሓልፍ እሞ ሃየ ንደጋገፍ ፍትሕን ቅሳነትን ንውፁዕ ህዝቢ ኤርትራ ምሕረትን ርግኣትን ንመላእ ህዝቢ ዓለም ሓውኹም ዓለም ሰገድ ሓጎስ أركز كبراتن كبران سمعتنا لهم زبلناهم تحسطوتاتنا زوم استخداتلكم ممكنهم نمكتتالكم أزينا نمسكن زمت سومن بخالد حسطينا خنرخب كساب شعو السلام كناه نقول لنا